ስምብራት ሓቀኛ ትርኻ መበል ሻብዓይ ክፋል። ወትሩ ረቡዕ ረቡዕ። ተራኺ መምህር ደሴ ገብረኪዳን ወዲ ሕቡር። ምንጪ ካብ ታሪኽ ኤርትራ። ዝኸበርኩምን ዝኸበርክንን ተኸታተልቲ ናይዛ ትርኻ፣ ኣብ ዝሓለፈ ረቡዕ መበል ሻዱሻይ ክፋል ኲናት ምስ ጸሓየ፣ ሶፍያ ብጥሜት ብባሩድን ተለኺታ ንዝቐነየ ኣፋ ክትከፍት እስቃጥላ ሒዛ ኣብ ደንደስ ባሕሪ ርፋዕ በለት። ነዚኡ እዚ ኹሉ ድኻምን መስዋእትን ዝኽፈሎ ዘሎ ኢላ ብውሽጣ ሓሳባት እናሰላሰለት ከላ ሃንደበት፣ ኣብ መሬት ኢና ንጣመት ዝበልናኪ እምበር ባሕሪ ደኣ ጠሚትካ መዓስ ይውዳእ ኮይኑ ነብሲ በላ ስምኦን። እውይ ተላጊጽካለይ ኣይትኣምንን፣ ሕጂ ብውሽጠይ ክዝክረካ ጸኒሐ በለቶ ነቲ ሓቒፉ ዝስዕማ ዝነበረ ስምኦን እናጠመተት። ኣንቲ ቁሩብ ሃለዋት ምሕታት የለን ዶስ ንሜካ መስዋእቲ ኣበይ ከይትረኽቦ ኢልኪ ኢኺ? ዋእ ሎሚ ደኣ ኣርኢኹምና እንዲኹም። ብቐዳማይ እውን ስቕ ኢልና ኢና ኣፍና ኣርሲሕና ኢላ ኣብ ሕቑፍኡ ጥምጥም በለት። ደሓን እዩ፣ ኲናት ከኣ ከምኡ እንድዩ ብምባል ተተሓሒዞም ኮፍ በሉ። ዓይኒ ዓይና እናረኣየ፣ ሕጂ መቸም ሕነኺ ስለ ዝፈደኺ ተበሪሁኪ ዘሎ ኢሉ ዘረባ ጅምር ምስ ኣበለ፣ ክላእ እዛ መጥቃዕቲ ምልእቲ ክትከውንሲ እቲ ሰብኣይ ክማረኽ ወይ ክቕተል ነይርዎ ኣንታ ሳይሞን በለቶ። ጀነራል ሕሰን ማለትኪ ድዩ? እወ ንሱ በለት ኣስናና እናሓርቀመት። ኣሽሓት ሰራዊት ራሕሪሕካ ክልተ ታንኪ ሒዝካ ካብ ምህዳም ዝኸፍእ ሞት እሞ መዓስ ኣሎ ኢሉ መለሰላ እናተማጣልዐ። ሶፍያ ነቲ ሃዳሚ ኣዛዚ ስለምንታይ ከምዚ ዘከረቶ ከተረድኦ ስለ ዝደለየት፣ ካብቶም መጀመርታ ንቤት ጽሕፈት ዝኣተዉ ተጋደልቲ ስለ ዝነበረት፣ ዶኩመንትታት እናፈተሹ ከለዉ፣ ዕጥቂ መራሒ ቦጦሎኒኣ ነበር ስዉኣት ወዲ ክፍለን ወዲ ጊለን ምስ ረኸበት፣ ዕማማ ዝፈጸመት ኮይኑ ከም ዝተሰምዓ ገለጸትሉ። ሃዲኣ ከተዕልሎ ከም ዘይጸንሐት ግን ሃንደበት ሽሙ ክፉእ ሽጉጥ ተጋዳላይሲ ኣብ ኢድ ጸላኢ ክትወድቕ ሞት ይሓይሽ በለት ንድር ኢላ። ዝኸበርኩምን ዝኸበርክንን ተኸታተልቲ ናይዛ ትርኻ፣ ስምብራት መበል ሻውዓይ ክፋል ነዚ ትመስል ኣብዚ ትውድእ። ኣብ ዝመጽእ ሰሙን ከምቲ ልሙድ መበል ሻሙናይ ክፋል ሒዘልኩም ክሳብ ዝመጽእ፣ ከምቲ ልሙድ ሕቶ፣ ርእይቶ፣ ሳብስክራይብ፣ ሼር ካባኹም ክጽበ እየ። ሎሚ ኣብዚ ክሓድገኩም፣ ሰናይ ሰሰናዩ።